ብዙሕ ግዜ ብጭንቀትን ብውጥረትን ክንረኽቦ ንፍትን ግን ከዓ ብስቕታ ጥራይ ዝርከብ ኩሉ ነገር ቀልጥፍ ተቓለስ ኣብ ዝብለሉ እዋን ሓደ ዓብዪ ሓቂ ንርስዕ ኢና። ዝበለጸ ነገር ዝመጽእ ክንቃለስ ከለና ዘይኮነስ ክንጽበ ክንክእል ከለና እዩ። ስቕ በል ኩሉ ነገር ባህርያዊ መንገዲ ክመጽእ እዩ ክበሃል ከሎ ኢድካ ሂብካ ምንባር ማለት ዘይኮነስ ምስ ዋሓዚ ህይወት ምኻድ ማለት እዩ። ሰላም ሰላም ከመይ ትኾኑ ዝኸበርኩም ተኸታተልተይ ዘነበለ ገሰ እየ። ብዙሕ ግዜ ንዛረብ ንካታዕ ንሓርቕ ስለምንታይ? ምክንያቱ ኩሉ ነገር ኣብ ትሕቲ ቁፅርና ክኸውን ስለ ንደሊ። ግን ሓደ ነገር ኣስተውዕል፣ ተፈጥሮ ኣይትህወኽን እያ፣ ግን ከዓ ኩሉ ነገር ብግዚኡ ይፍጸም። ዕምበባ ንኽትዕምብብ ሓይሊ ኣይትጥቀምን እያ፣ ብስቕታ ትጽበ ኣብ ግዜኣ ድማ ትዕምብብ። ሓደ ግዜ ንሰባት ክነርድኦም ወይ ድማ ክንቀይሮም ኢልና ብዙሕ ንዛረብ፣ ግን እቲ ዝዓበየ ለውጢ ዝመጽእ ስቕ ኢልና ክንሰምዕን ክነስተውዕልን ከለና እዩ። ስቕታ ድኽመት ዘይኮነስ ናይ ለውጢ ምርግጋእ ምልክት እዩ። ነፍስኻ ኣነ ጽዕረ እየ ዝተረፈ ድማ ንተፈጥሮ ሓዲገየ ኣለኹ እትብለሉ ደረጃ እዩ። ሓደ ካብቲ ንዓና ዘጭንቐና ነገር እንታይ ክኸውን እዩ ዝብል ፍርሒ እዩ። ኩሉ ነገር ክንቆጻጸሮ ምስ ንፍትን ነቲ ባህርያዊ ዋሓዚ ህይወት ንዓግቶ። ንኣብነት ሓደ ዓሳ ኣብ ዋሓዚ ማይ ምስቲ ዋሓዚ እንትኸይድ ኣይደክምን እዩ። ግልብጥ ኢሉ ክምለስ ክፍትን ግን ሓይሊ ይውድእ። ህይወት ከምኡ እያ። ስራሕ ክትሕዝ፣ ፍቕሪ ክትረክብ ወይ ሰላም ክህልወካ ክትጋደል ከለኻ እቲ ጸቕጢ ነቲ ነገር ካባኻ ይርሕቆ። ስቕ ክትብል ከለኻ ግን ኣወንታዊ ጉልበትካ ማዕጾ ትኸፍተሉ ኣለኻ። ስቕታ ኣብ ግዜ ፈተና ኣብ ህይወትካ ጸገማት ክመፁ ከለዉ ቀዳማይ ግብረ መልስኻ ምጉርምራም ወይ ድማ ምክልኻል ክኸውን ይኽእል እዩ። ግን እስኪ ዘይኣፈትን ስቕ በል። ሰብ እንተጸሪፉ እኳ ስቕ በል። ዕላማኻ እንተዘይተዓዊቱ ስቕ በልን ኣስተውዕልን። ውሽጥኻ እንተተረብሹ ብስቕታ ተዓቀብ። ኣብቲ ናይ ስቕታ ግዜ እዩ እቲ መልሲ ዝመጽእ። ሓንጎልና ካብቲ ናይ ውግእ ስምዒት ወፂኡ ናብ ናይ ምርዳእ ስምዒት ይጥሕል። ሽዑ እዩ እቲ መፍትሒ ብባህርያዊ መንገዲ ዝመጽእ። ዝሓለፍ ሕሉፍ እዩ፣ ዝመጽእ ድማ ገና ይበጽሐን። ግን ሕጂ ስቕታ ኣሎ። ኩሉ ነገር ንኽመጽእ ግዜ የድልዮ። ዘርኢ ተኺልካ መዓልታዊ እንተኹዒትካዮ ኣይበቁልን እዩ። ስቕ ኢልካ ማይ እናስተኻ ክትጽበዮ ኣለካ። ስለዚ ሎሚ ክነግረኩም ዝደሊ ንርእስኩም ግዜ ሃቡ። ንተፈጥሮ እመኑ፣ ኣብ ውሽጥኩም ሰላም ፍጠሩ። ኩሉ እቲ ዝገበርኩሞ ነገር ኣብቲ ትክክለኛ ግዜ ብትክክለኛ መንገዲ ናባኹም ክመጽእ እዩ። ስቕታኹም ጸሎት እዩ። ስቕታኹም እምነት እዩ። ስቕ በል። ኩሉ ነገር ባህርያዊ መንገዲ ክመጽእ እዩ። እዚ ትምህርቲ እዚ ንህይወትካ ቅሳነት ክህበካ ተስፋ ይገብር እሞ ሎሚ ኣብቲ ብዙሕ ዕግርግርን ጭንቀትን ንሒደት ደቓይቕ ስቕ በል። ብካልኦት ህይወትካ ዝቕይሩ ሓሳባት ክንራኸብ ኢና። ክሳብ ሽዑ ሰላምን ጥዕናን ክኾነልኩም ተመኒየ። ሰላም።